راديو إيرنا عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكداتلو زخبركم سمعتنا نايلوم سوني عصرت حدا قنبت كل التشحن إسران فنواري راديو إيرنا كموترو بزينا يجمر فلما أرستاتو أب ليبيا لعلى حدا الشهر سوان عصبات أو وقي إساتفو مهلاوم عبرات هاقرات أكاليعو إثيوبيا بعلق لعلى 100 حسابات كامل نابرهم تفنايلهم باريس نافذ بي بنتأخ عدل استلأك فرق مليون ماسك أب من قدي تسرعو. إذاعة إيرنا الدولية صوت أريتري مستقل. راديو إيرنا ناتا دمس إيرتراويان. علة توزينا أب ليبيا شحن كل 200 روسياوان عصبات مسحيلتا جنرال كليفة حفتار تتنبيرهم أو تهاجر يساتفو مهلاوم تبصبات حبرات هاجرات أكاليعو. اتوم واغنر جروب كاب استبهاله ناي بحتى ناي تصتا تكال كم استلاقو استحبروا روسياوين افولي وتهدراو عمام استوافروا مخانم ات 57 قصات زلوو زحلف سمون لحيخو زوت صبصاب اغنزيبو عصبات روسيا او قات سورياون يساتفو منباروميو زغلات انتخونه منغست روسيا اب كالوت هاجرات تعسيبوم استوافروا زيغاتاتو خمزيلو يمغوت أب ليبيا أبزكايد زلو كينات عبرات إمارات عرب زمراحيتن قبطي سودان إيرتران نجنرال حفتار كم زدقفايو زقلات بفلاي حبرات إمارات عرب سودانوين عصبات ناب ليبيا اختوافر متنحيا توكاس بنت أرزي تركي نتبع حبرات هاقرات فلوت أزلو منقستي ليبيان مدقاف بوقعي سراويت ملأخا أي ذكر أب ليبيا هاقرات عربن كالوت ربحا زلون هاقراتن نايوكلنا قيناتي كايدا بمهلون مسرح سلام تهاقر بقليلو اختقبر كم زي كالة تنتنتي يردو أب إثيوبيا بزور زلو حيال زناب أب استفلالي كللات العلميتن 10 حسابات كم منا برؤم كم زفنا قال نكمشن بهريا وحدقات هاجر بمتقاس زر ريبورتر حبيرا بسنكتي كم مفارق ورحميازيا أتحزوز ورد زلو زناب أب كللات أورومون دوبن حيالو سبات كم زموتو زملكتات أبنايتا غازيتا كلتا 220 زقمتو زيغاتات منا برؤم كم استسألو أغنزيبو بزي كازي بتبهريا وحدقا لعلى 3 هكتار حرشاخ برسن كالو لعلى شعن كل 200 طلبة قعنا قمالن بوحج توسيدان أبزي حزنيا وزلنا ورحقن بتون حيال زناب كورد كم زخقل تنبيا ميتيرولوجي سلازلو أب حيالو كل لا تتهاجر لعلى 10 توسخت سوات كفناقل كم زخقل كوميشن بهريا وحدقا تهاجر يتنقا حانت كابتن زبس حسب أو قلولاو زلو هاجرات عالم زغنت إثيوبيا قدما يتنقو بهريا وحدقا زفترو درق خوينو زنابن علق لقندما بخلاء درجة يسرع إذا 50 كيلو أبز زغط المنفق لعلى 300 إثيوبياوان كاب استفلاليا هاجرات عرب كسوغوغو 5 قلو حبرات هاجرات أملكيتو زاقيت كاب سعود عربن حبرات إمارات عربن نستسوغوغو أسات 10 إثيوبياوان نعسرت 4 معلتات أبناي والشباب مأكلات كم زصنحهم زقلت أمنقستي أبز زغط لوارح نزمتو توسختي 10 شحات نمقلاي كتقم كم زغقل إيقمات إثيوبيا أبز أوانزي نلعل 3 مليون سبات ناي مقبن كاله هتوص حاجزاتن زقبر زلو ودب مقبن حرشان بوغانو أبز زغط المنفق نزقاتم وحزي تملستي أبقمت بمقتاو ناي كل 220 مليون دولار حاجز كم زدليو تقيسلو أب فرنسا مبرقاو شنق باريس نابزر كبا مونتروين كبابيان نهزبي بنتساك عدل استلاك 500 ماسك مشفني أفنجان أفن أمن قدي تسريقو اتم ماسكنا محدار تخبابة الأخو زحلف سمون بمكينة نتوقعزن كلو سرقتي تخطاتي لهم بمكينة بمعقات كم زرفو كنتيبان ايتا من محدار نام نبرتي بإيميل نابز الأخو حبريتا أملكيتو يخون انبر بمسرت تتأتي زنبرا مبتعا كابت شعاتو قنبت جميرو ناستات 5 سدرا بيتات نبرت تخبابي نناب قزقوم ماسك بنتاق اللي أخو اللهم مخانو الرقاقيتو نتي 210 شحيروز واقو ماسك بمصنعتن بستودبه اقبابن زرفو قبنياتات ببوليسي دانو مهلاوم غازيتا ذا باريزيان تقيسا زاقيت لعلي 26 شحن 500 سبات بسنك كورونا فيروس هيوتوم ابسانو لا فرنسا نخلته اوارح زصنحه حزبي اب غزاو تقعصو زغدد اواج كابلو مسوني 11 قنبت كتفاخص جميرالا انت خونه حزبي اب زغبرو منقسقاس بفلاي اب حزباو موقعزيا افنጫን بماسك خشفن كقداديو نزز تحسه وي بماسك خيتشفنه أو أوتوبساتن باوراتن تسقيلو استتحزه دما 235 يورو كقطعيو
እቲ ሃገር ነዚ ኣዋጅ ቅድሚ ምሕላፋ ኣብ ዕዳጋታት ተሳኢኑን ጸንሐ ማስክ ናብ ፋርማሲታትን ሱፐርማርኬታትን ከምኡ ድማ ብመንገዲ ብምሕዳራት ናብ ህዝቢ ከም ዝበጽሕ ክትገብር ድሕሪ ምቓላ ምዃኑ እያ ኣገንዚባ። ይኹን እምበር ማስክ ሓደ ካብቲ ዝለዓለ ጠለብ ነበርቲ ፈረንሳ ብምዃኑ ብቐሊሉ ዝርከብ ኣይኮነን። ናይ ሓደ ማስክ 95 ሳንቲም ክሸየጥ እኳ እንተተመደበሉ ምስ ዘሎ ስእነት ኣብ ጸሊም ዕዳጋ ካብ 10 ክሳብ 15 ዩሮ ክሸየጥ ጸኒሖ። ምስኡ ተተሓሒዙ ድማ ስርቂ ማስክ ሓደ ካብቲ ኣብ ዝኽልተ ዋርሕ ገኒኑ ዝተረኣየ ገበን ምዃኑ ጸብጻብ ፖሊስ የመልክት። ዝኸበርኩም ሰማዕትና ዜና ኣብሲ ፈጺሙሎ። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إيرتراويان عركنتن بوليتيكان بسنيت محري زي راديو إيرنا دمص راديو إيرنا ካብ ነዊሕ እዋን ዝፈልጦ ምን ኣብ በይኑ እዋን ምስኦም ዝስራሕኩን መተዓለልተይን ዝነበሩን ክልተ ጽቡቕ ዕርክነት ዝነበሮም ሰባት ዓመታት ይገብር ካብ ኤርትራ ናብ ወፃኢ ሃገር ምስ መጻኹ በበይኖም ረኸብክዎም። ኣብ ናይ ቅድሚ እዋን መገሻታተይ ብሓባር ረኺበዮምን ብእንግደቶም ማሚቕን ነበርኩሞ ኣብዚ ድሕርዋይ እዋን እውን ከምኡ ተጸበኹ። ዘይከምቲ ጽቢተይ ግን እዞም ጽቡቕ ርክብ ዝነበሮም ሰባት ፖለቲካዊ መርገጺኦም ስለ ዝተፈላለየ ርክብ ከም ዘቋረጹ ኣረጋገጽኩ። እቲ ሓደ ኣብ ወፃኢ ሃገር ዘይእውጅ ዳርጋ ናይ ኤምባሲ ስልጣን ዘለዎ እዩ። እቲ ሓደ ኸዓ ብውልቃዊ ጉዳዩ ንወፃኢ ሃገር ምስ ወፀ ድሕሪ ገለ ዓመታት ጸኒሑ ናብ ደንበ ተቃወምቲ መንግስቲ ኤርትራ ተጸንቢሩ ድምፁ ከስምዕ ጀሚሩ ጸንሐኒ። ከም ቀደምና ሓደ ምሸት ክንራኸብን ሓቢርና ክንድረርን ክንዘናግዕን ከም እንኽእል ምስ ነገርክዎ እቲ ተቃዋማይ ብቴሌፎን ሰላም ክብሎ ክእለ ክረኽቦ ግን ኣይደልን እየ። ኣዕሩኺና ከምቲ ዝዕለልኩኺ ኣብ መጀመርያ ስደተይ ዝሓገዘንን ጽቡቕ ዝገበረለይን እዩ። ሕጂ ክንራኸብ ግን ንኽልቴና ጽቡቕ ኣይኮነን። ብፍላይ ንዕኡ ሰባት ምሳይ ክራኸብ ክርእይዎ ኣጸቢቑ ክጎድኦ እዩ ኢሉ ነቲ ርክብ ፍቓደኛ ከም ዘይኮነ ገለጸለይ። ተቃዋማይ ኮንካ እንታይ ሓድሽ ነገር ዶ ትብል ኣለኻ ኢኻ? እቲ በስመራን ከለና ኣብ ኦፊስናን ኣብ እንዳሻህን ንዕለሉ ዝነበርና ዶ ይኮንካን ትደግም ዘለኻ? ንሱ ኸዓ ወላ በዓል ስልጣን መንግስቲ ኤርትራ ይኹን ርእይቶና እንታይ ምዃኑ ይፈልጦ እንድዩ? ረኺብካዮ ኣይረኺብካዮ እንታይ ዝመጽእ ለውጥ ኣለዎ ኢለ ወይ ከእምኖ ወይ ከእምነኒ ክትዕቀጽልና። ንስኺ ጋሻ ስለ ዝኾንኪ እዚ ናይ ወፃኢ ዓዲ ፖለቲካ ኣይርዳእክን እዩ። ኣሕፂረ ክነግረኪ ግን ክንራኸብ ኣይንኽእልን ኢና ምስ በለኒ ትዝክረዶ ኣብ ዓዲ እገለ ብሓደ ምሲና ዕላልና መቂሩና ኣውቶቡስ ከይተሰቐልና ብእግርና ነዊሕ ተጓዒዝና ንዓይ ናብቲ ዘዕረፍ ኩሉ ገዛ ብሓባር ኣብፂሕኩም ንኽትመለሱ ሕጂኸ ኣብ መገድን ተንረኽቦ ሰላም መበልካዮ ዶ ወዘተ ኢለኳ ሓሳቡ ከቐይሮ እንተደለኹ ኣቕበጸኒ። ኣብቲ ዝነበርናዮ ከባቢ ፌስቲቫል ኤርትራ ነበረ። ተቃዋማይ ንሱ ናብቲ ፌስቲቫል ገጹ ስለ ዘይቅልቀል ደቁ ግን ናብቲ ፌስቲቫል ክሰደን ምዃኑን ኣነ ኸዓ ኣብኡ ክቕበለንን ነገረኒ። ኣብ ናይ ትቃወሞ መንግስቲ ፌስቲቫል ዘይምኻድ ሓደ ካብቲ ፖለቲካዊ ቃልሲ ምዃኑ ተረዳእንውን ነዊሕ ግዜ በላዕ ኩሉ። ከምዚ ጽሕፍ ስለ ዝፈልጦ ከምዚ ርዳእኒ ንሶም ክኽልክሉኻ ንስኻ ኸዓ ኣብኡ ክትኣቱ ክትጽዕርን እዩ ዝግባኣካ። ኣብቲ ፌስቲቫል ተሳቲፍካ ምስቲ ብኡ ዝመጽእ ህዝቢ ተራኺብካ እቲ ብኡ ትሪኦ ትሰምዖ ብናትካ ኹርናዕ ዘይትጽሕፎ። ቅድሚ ምቕባፀይ ዘቕረብ ኩሉ ናይ መወዳእታ ሕቶ ነበረት። ዓበድን ኢሉ ቕቢጹ ተፈላለና። ምስቲ ወኪል መንግስቲ ኤርትራን ከለኹ ደቁ መጽን ሰላም በላኒ። ደቂ እከለየን ሰላም በለን ምስ በልክዎ ንሱ ኸበይ ኣሎ ተሃዊኻ ሓተተ። ኣይ መጽን ምስ በልክዎ ክሓብኦ እኳ እንተደለየ ሕርቃኑ ግን ኣብ ገጹ ይርአ ነበረ። ከመኽንየሉ ፈተንኩ ግን ኣይኣመነንን። ተቃወምትኹም ኣብዚ ፌስቲቫል ክሳተፉ ትኽልክሉ ዲኹም ኢለ ብምሕታት ነቲ ብጋህዲ ክንዛረበሉ ዝደለኹ ርእስቲ ኣልዓልክዎ።
ተቃዋሚ ኮይነ ኢሉ ድዩ ዘይመፀ ኢሉ ኸሓተኒ እንከሎ ገጹ ገና ጓህሪ ተፍእ ነበረ። እዚ ኩሉ ሸሓት ደኣ ደጋፊ መንግስቲ ኤርትራ ኢልክ ተሓስቢ ኣብዚ ኣዳራሽ ብዙሓት ተቃወምቲ ኣለዉ። እቶም ናብ ኢትዮጵያ ከይዶም መምርሒ ናይ ወያነ ዝቕበሉ ግን ኣይመፁን እዮም። ክጽይቑ ኢሎም ንዝመፁ ድማ ዕዱማትና ኣይኮንኩምን ኣይነእትወኩምን ኢና ክንብሎም መሰልና እዩ ክብለኒ እንከሎ ካብ ቃላቱ ንላዕሊ ቃና ድምፁ ሕርቃኑ የረጋግጽ ነበረ። እዞም ክልተ ሰባት ጽቡቕ ርክብ ነይርዎም። 15 ዓመታት ብኣካል ከም ዘይተራኸቡ እፈልጥ ነበርኩሞ ብፖለቲካዊ መርገጺ ተፈላለዮም ሰላም ዘይምብሃሃሎም ዋላ ክርድኦን ተፈተንኩ ዕጭ ሓንፊፉ ኣበየኒ። መጀመርያ ቁጽሪ ቴሌፎን ሂበ ከራኽቦም ምስ ፈተንኩ እቲ ተቃዋማይ ቴሌፎን ደው ኢለ ኣይረኸብክዎን ክብል እንከሎ እቲ ወኪል መንግስቲ ኸዓ በታ ዝሃብክነ ደው ኢለ መልእኽቲ ገዲፈሉ ኣይመለሰለይን በለኒ። እቲ ቐንዲ ነቲ ርክብ ሓንጊዱ ዝነበረ ግን እቲ ተቃዋሚ ነበረ። ኣነ ኸዓ ክኸውን የብሉን ዝብል ስምዒት ብውሽጠይ ደፊእኒ ነቶም ብሓደ ዝፈልጦ ማዕሩኽ ከራኽብ ከም ስራሕ ወሰድክዎ። ፖለቲካዊ መርገጺ ምፍልላይ ከበኣሰኩም ዘይግብኦ ዘበኣሰኩም እንተኾይኑ ንዕኡ ገዲፍኩም ካልእኹም ዘይተዕልሉ ምስቲ ተቃዋሚ ብሓደ ስለ ዝቐነና ዕረፍቲ ክለኣክዎ። እቲ ተቃዋሚ እዚ ሕጂ ኣብ ዓድና ዘሎ ሽግር ምስ ተፈትሐ ሽዑ ዕርክነትና ከም ቀደሞ ክቕጽል እዩ። ግዜ ራኺብና ግዜ ኸ ኣፈላልዩና ግዜ ኸ እንደገና ከራኽበና ይኽእል እዩ ክብለኒ እንከሎ ኣብ ኣፉ መጺሉ ዝዛረብ ዝነበረ እምበር ናይ ብሓቂ ንግዜ ክንድኡ ስልጣን ሂቡ ዝጽበዮ ዝነበረ ይመስል ኣይነበረን። እቲ ወኪል መንግስቲ ኤርትራ ብተግባራቱ ተቐይሙ ከም ዘሎ ምስ ነገርክዎ ግን ስምዒቱ ክፈራረቕ ኣብ ገጹ ተዓዘብኩ። ሒዝካዮ ዘለኻ መስመር ተቃውሞ ተኣምነሉ እንተኾንካ እንታይ ዘሰክፍ ኣለካ? ኣዳዕዲዕካ ዶ ትጽሕፎ የለኻን? ብዛዕባኻ እንታይ ዘይፈልጦ ነገር ኣለዎ ድዩ? ንኣብነት ንስኻ ናይ ሓደ ተቃዋሚ ውድብ መራሒ እንተትኸውን እሞ መንግስቲ ኤርትራ ሓደ ንግሆ ብየማን ተሲኡ ምስ ተቃዋምቲ ንዛተ እንተዝብል ማኣበኻ ዶ? እዚኣ ልክዕ ከም ኣጌርካ ዘይተሓስባ ኣብታ ዝደለኽዋ ክእትዎ ኩሉ ኽብሎ ዝኽኣል ክበልኩ ንስ እውን በዓል ጽቡቑ ዝነበረ ዓርኩ ብተግባሩ ከም ዘይተሓጐሰ ምስ ፈለጠ ከይፈተወ ካብ ቤት ጽሕፈቱ ወጻኢ ክረኽቦን ሰላም ክብሎን ተሰማምዐ። እቲ ወኪል መንግስቲ ካብ ቤት ጽሕፈቱ ናብታ እንዳቡን ክመጽእ ፍቓደኛ ስለ ዝኾነ ክልቲኦም ተራኸቡ። ዋላ እኳ ክሓብሮም እንተዓደሙኒ እቲ ግዜ ባዕሎም ንኽብሕትዎ ኣበይ ከም ዝጸንሖም ሓቢረዮም ተፈላለና። ሓጺር ወይ እውን ነዊሕ ዘይኮነ ግዜ ከምታ ዝፈልጦም እናዕለሉን እናሰሓቑን መጹኒ። ኣብዘይ ስራሕ ከይኽ ዘለኽ ማለት እዩ። ናይ ዲፕሎማሲ ስራሕ ደኣ ዘይትጅምሪ ሓጨጨለይ ተተቃዋሚ ቅድሚ ነዊሕ ዓመታት ንብረት ናይቲ ተቃዋማይ ወሲዶም ጠፊኦሞ ዝነበሩ ሰባት ክረኽቦምን ንብረቱ ክርከብን እቲ ወኪል መንግስቲ ሓጐዞ። መዓልትናን ምሸትናን ብሰላም ተወደአት። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። በብወገኖም ክልተ ኣውርክባቶም ከመይ ከም ዝነበረ በበይኖም ኣዕለሉኒ። እቲ ወኪል መንግስቲ ኸዕልለኒ እንከሎ እንታይ መሲልኪ ኢሳያስ ውልቀ መላኺ ኮይኑ እዩ ዝብል በለኒ። እዚ ወኪል መንግስቲ ንዑ ኣኺሉ ዝተርፍ ጉርሕን ብልሕን ስለ ዘለዎ ነዛ ሓናቒት ሕቶ ከልዕላ ኣይተጸብኽዎን። ሓሳባቱ ንኽውድእ ዘጽንሕ ትዕግስቲ ስኢነ ፕረዚደንት ኢሳያስ ውልቀ መላኺ ይኮነን ድዩ ብዘይተጸበዮ ህው ክሕቶ ኰለፍክዎ። እዋ ውልቀ መላኽ እንታይ ማለት ድዩ ተገምጢሉ ሓተተኒ። ውልቀ መላኽ ደኣ ልዕሊ ሕጊ ምዃን ከም ዝተረዳእኒ መለስኩሉ። እሞ ንዓይ እውን ኣገልጋሊ ውልቀ መላኽ እኮ ክትብልኒ ዘለኺ። ኣነ ውልቀ መላኺ ኣየገልግልን እየ። ካብ ዝፈልጦ እዩ ሓደን ከምኡ ክሓርቕ ርእየ ይፈልጥን። እቲ መንጎ ክልቲኦም ከይክሰት ዝፈራህክዎ ክትዕን
ዘይምውሕሓጥን ኣብ መንጎይና መንጎኡን ተጋህደ ንመን ደኣ ተገልግል ኣለኻ ኩልና ንውልቀ መላኺና ነገልግል ዘለና ንህዝቢ ኤርትራ ነገልግለሉ ዝነበርና ግዜ ሓሊፉ እዩ ለውጢ ዝመጽእ መሲሉና ተጸሚምና ሕጂ ግን ናይ ጽቡቕ ለውጢ ኣንፈት የለን ገለ እንተረዓመ ኢለ ጓልዒ ወርቲ ምስ መንጽምብርቲ ክነሰይ ንነብሰይ እውን ኣብ ትኽስት ጸንበርክዋ ከምቲ ናይ ሜዳ ተሪድ ዲሲፕሊን ከም ዘሎ ይኣምን እየ ኣነ ግን ኣገልጋሊ ውልቀ መላኺ ኮንኩን እዚ ኰጸርፊ እዩ ካብዚ ንኔው ድማ ክዛረብ ኣይደልን እየ ኢሉ ክንፈላለ ሓፍ በለ ዓዲ ዘይፈልጥ ጋሻ ስለ ዝነበርኩ ግን ከብፅሓኒ ስለ ዝነበሮ ገዲፍኒ ይከደን ኣብ መንገድና ስለምንታይ ናብቲ መደምደምታ ከም ዝበጻሕኩ ጭብጥታት ታሰኒ የቕረብኩሉ ዘይፈልጦ ነገር ኣይነገርክዎን ንሱ ድማ ናብቲ መደምደምታ ክበጽሕ ሓንሳብ ከም ዝተሃወኽኩ ሓንሳብ ከም ዝተጋገኹ ከረዳእኒ ንፈላለየሉ ግዜ ኣኺሉ በብእምነትና ክንጓዓዝ ተሰማሚዕና ተፈላለና ዓመታት ሓሊፉ ክሳብ ሕጂ ኣብታ ወንበሩሎ እታ ኹርሲ ደኣ መቂራቶ እምበር ኣብቲ ፖለቲካ ፈሊሑ ስለ ዝገረረስ ንመን የገልግል ኣሎ ኣጸቢቑ ፈልጥ እዩ ዕድል እንተዝረክብሲ ሕጂ እውን ድሕሪ ነዊሕ ዓመታት ንመን የገልግል ከም ዘሎ ዳግም ክሓቶ ምደለኹ ንጽባሒቱ ንሓደ ንኩልና ዝፈልጥ ተቃዋሚ ነቲ ዘጋጠመ ዕለልክዎ ንሱ ድማ ነቲ ከም ፖለቲካዊ ስራሕ ዝሕሰብ ንህዝቢ ኣብ ንሓድሕዱ ከም ዘተፋንን ዝገብር ኣካይዳ ፖለቲከኛታት ኤርትራ ንኸረዳእኒ ናቱ ኣብነት ጠቐሰለይ ሎም ቅነ ኣብ ሓደ ብዙሕ ሰብ ዝተኣከበሉ ናይ ሓዘን ኣጋጣሚ ምሶም ቀደም ምስኦም ዝነበርኩ ደገፍቲ መንግስቲ ኤርትራ ተራኺብና እቲ ብዝዓዲ ዘሎ ኣምባሳደር እውን ኣብቲ ዳስ ሓዘን ነይሩ ብዙሓት ካብቶም ዝፈልጡኒ ተቃዋሚ ስለ ዝተባሃልኩ እቲ ኣምባሳደር ከይቅየሞም ፈሪሆም ሰላም ከይበሉኒ ረጊጾምና ሓሊፎም ባዕሉ እቲ ኣምባሳደር መጺእ ግን ሰላም ምስ በለኒ ብዙሓት ካብኦም ሰንቢዶም እቶም ቀንዲ ኣብቲ ፖለቲካ ዝዋስኡ ነቶም ደገፍቶም ነቲ ካብኦም ዝተፈልየ ርእቶ ዘለዎ ሰብ ነጽልዎ ረሓቕዎ ኢሎም የበኣስዎ ንሶም ግን ኣይበኣሱን እዮም በለኒ እዚ ሓበሬታ ነቲ የማነ ገብረኣብ ኣብ ወፃኢ ሃገር ኢልዎ ዝበሃል ኣዘኻኸረኒ ኣብ ኤውሮጳ ሓደ ኣኼባ ሓደ በቶም ንነብሶም ዝያዳ ሃገራውያን ዝሓስብዋ ሰባት ንሕክምናን ካልእ ምኽንያትን ኢሎም ንኤውሮጳ ትሰድዎም ተጋደልቲ ኣብዚ ኤውሮጳ ይተርፉ ኣለዉ ስለምንታይ ንኤርትራ ኣይመለሱን ተባሂሉ ተሓተ ንሱ ድማ ኣብ ግዜ ገድሊ ክድዓት ዝፈጸመ ተጋዳላይ ብህዝቢ ፉንፉን መንባሩ ብምጥቃስ ኣብ ወፃኢ ሃገር እውን ተመሳሳሊ ምስ መንግስቲ ኤርትራ ዝተባተኹ ተጋደልቲ ወላ ተቃወምቲ ኣይኹኑ ክድዓት ስለ ዝፈጸሙ ህዝቢ ክንጽሎምን ከይሓቕፎምን ፎቕ ክብሎምን ማዓዶም በዚ ናይ ወፃኢ ዓዲ ፖለቲካ ህዝቢ ኤርትራ ድንግርግር ኢለን ከለኹ ከም ጋሻ ዓዲሞምኒ ናብ ካልእ ዓዲ ኸይደ ክልተ ሰብ ማእከላይ ዕድመ ዕሩኽ ልክዕ ከምቲ ክቡር የኽብረካ መጠን ነፍሱ ዝበሃል ጊዜኦም ገንዘቦም ጸዓቶም ለጊሶምለይ ኣብቲ ዝነብረሉ ዓዲ ንመዓልታት ኣዛወሩኒ ኣጸቢቖም ጥቡቓት ስለ ዝኾኑ በበይኑ ፖለቲካዊ መርገጺ ከም ዘለዎም ክርዳእኒ ኣዝየ ደንጎኹ ብፍላይ እቲ ተቃዋማይ ኣብቲ ኣነ ዝረኸብክዎም እዋን ኣብቲ ግዜቲ ብዙሕ ልሙድ ብዘይነበረ ገባብ ኣብ ህዝባዊ ግንባር ዓብዩ ተጋዳላይ ህዝባዊ ግንባር ነይሩ ክነሱ ንህዝባዊ ግንባር ብጽሑፍ ብትሪ ስለ ዝነቐፎ ውዑይ መዘራረብ ርእስቲ ናይቲ ግዜ ነበረ ምስቲ ዓርኩ ተመሳሳሊ ድሕረ ባይታ እኳ እንተሃለዎም ንሱ ኸኣ ክሳብ ሕጂ ቀንዲ ደጋፊ ናይ መንግስቲ ኤርትራ እዩ ዕርክነቶም ሱር ሰዲዱ ክልቲኦም ጥራይ ዘይኮኑ ብሳልኦም ናይ ክልቲኦም ስድራ ቤታት ኣብ ክልቲ ዕርክነት ኣተዉ ግዜ እናወሰኸ ፖለቲካዊ ፍልልያቶም መሊሱ እናገፍሐ መጺኡ ኣብ ክልቲኡ ጫፋት ኢኻ ትረኽቦም ሰብኣውን ውልቃውን ዕርክነቶም ከኣ ዓሚቑን ሰፊሑን ትኽትንፋስ ኣዕርኽ ኮይኖም ይቕጽሉ ኣለዉ ንኣብነት እቲ ደጋፊ ፕሬዚደንት ኢሳያስ አፈወርቂ ኣሜሪካ ብዝመጻሉን ኣብ ካልእ ኣጋጣሚታትን ናብቲ ብመንግስቲ ኤርትራ ዝዕደም ኣኼባታት ክኸይድ እንከሎ እቲ ተቃዋሚኡ ናብ ማዕርፎ ነፈርቲ ዘብጽሖን ዝመልሶን
እቲ ተቃዋሚ ኸኣ ንመንግስቲ ኤርትራ ክኹንን ናብ ሰላማዊ ሰልፊ ኒውዮርክ ክኸይድን ክምለስን እንከሎ እቲ ቀንዲ ደጋፊ መንግስቲ ኤርትራ እዩ መኪና ዝዝውረሉ። ክሳብዛ ጽሕፍቲ ዝጽሕፋ ዘለኹ እዋን ግንቦት 2017 ብኸማ ይቕጽሉ ኣለዎ። ኣብዚ ወጻኢ ብዙሕ ልሙድ ስለ ዘይኮነ ከመይ ኢሎም ክኢሎሞ። إذاعة الرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን። እዛ ጽሕፍቲ ምስ ጀመርክዋ ነቲ ተቃዋሚ ደወልኩሉ። እቲ ዝገርመኪ ከማይ ገይሩ ንህዝባዊ ግንባር ዝጸልኦም ዘሎ ሰብ ኣይመስለንን። ንሱ ኸኣ በንጻሩ ከምኡ ገይሩ ንህዝባዊ ግንባር ዝፈቱ ሰብ የለን። ኣብ ክልተ ጫፍ ኢና ዘለና። ፖለቲካዊ ርእይቶታትና ክቀራረብ ኢልካ ዘይሕሰብ እዩ። ኣብቲ ኻልእ ግን ኣጸቢቕና ንፋቶን ንሰማማዕን ብሓባር ንዕልልን ንዘናጋዕን ኣለና። ከም ሰብ ከምኡ ዝጥዕም ሰብ የለን። ንሰብ ኢሉ ዝነብር ሕያዋይ ዓላ ሓጋዚ ሰብ እዩ። ኣነ ማሕበራዊ ኣጋጣሚታት ብዙሕ ኣይሳተፍን እየ። ንሱ ግን ንፉዕ እዩ። ኣጋይሽና ከም ኣጋይሹ ዝቕበል ኣብ ኩሉ ጽቡቕን ሕማቕን ካባና ዘይፍለ ኢድናን እግርናን እዩ ነይሩ። ክሳብ ዛቑሩብ መዓልቲ ካብቲ ዓዲ ጠቕሊለ ዝወፅእ ልክዕ 10 ዓመታት ብኸማ ቐጺልና ናብዚ ግዕዘየ ዘለኹ ዓዲ በዓልቲ ቤተይን ደቀይን ብነፋሪት ክመፁ እንከለዉ ኣነ ንሱን ግን ኣቑሑት ጽዒና ሓንቲ መኪና ዘዊርና መጺና ብዙሕ ሓጊዙኒ። ኣብዚ ኣብፂሕኒ ተመሊሱ። እዚ ቀሊል ሓገዝ ኣይኮነን። ኣነ ዞም ብፖለቲካ ዝበኣሱ ዘለዉ ባህርያቶም እምበር እቲ ፖለቲካ ኣይኮነን ዘበኣሶም ዘሎ በለኒ። ቅድሚ 18 ዓመታት ኣነ ነቲ ተቃዋሚ እምበር ምስቲ ደጋፊ ስሌላ ኣይነበረንን። ከምቲ ዝተባሃለ ኣብ መንጎኦም ጋሻይ ጋሻኻ ዝበሃል ስለ ዝነበረ ኩሉ ዝገበሩለይ እንግዶት ብሓባር እዩ ዝነበረ። ፖለቲካዊ ርእይቶኹም ከተጽብቡ ትካትዕዶ ክሰግራ ዘይደለኹ ሕቶ ነበረት። ርእይቶና ፈጺሙ ስለ ዘይቀራረብ ክጸብብ ከም ዘይክእል ክልቴና ኣጸቢቕና ኢና ንፈልጥ። ብዙሕ ግዜ ኣነ ኣብቶም ፈጺሞም ዘይቀራርቡና ርእስታት ክዛረብ ኣይደልን እየ። ነዚ ትፈትዎ ትርድኦ ዝርዳእካ ዓድክኻ ክትቅይር ዘይከኣልካ ደኣ ከመይ ጌርካ ኣብ ካልእ ለውጢ ክመጽእ ትጽበ። እዚኣ እውን ተገድሰኒ ሕቶ ስለ ዝነበረት ኣስዓብ ኩሉ። ሓቂ ክለኺ መጀመርያ ፍትን ነይረ። ናይ ክልቴና ርእይቶና ግን መመሊሱ ተረሓሒቑ። ነዚ ፈጺሙ ዘይቀራረብ ፖለቲካዊ መርገጺታትና ከጽብብ ዝኽእል ኣንፈት ኣይተረኽበን። ክልቴና እንታይ ከም ንገብር ኣጸቢቕና ንፈልጥ ኢና። በቃ ኣነ መገዲ የኽብረሉ ንሱ ድማ መገደ የኽብረለ ይበለ። ትውልዲ ዓዶም በበይኒ እዩ። ብዝምድና እውን ኣይቀራረቡን እዮም። ተመሳሳሊ ናይ ቃልስን ናጽነት ድሕር ባይታ ግን ኣለዎም። ሕጂ ግን ብፖለቲካ እግርን ከበሮን በቲ ኻልእ ናይ ሰብ ህይወት ከኣ ዓርከተይ ክበሃሉ ዝኽእሉ መጣፍእ ትዕሩኽ እዮም። ዛንታዞም ክልተ ኣዕሩኽ ከም ዝጥዕመኒ ገይረ ቀናጢበ ዘቕረብክዎ ምኽንያት ነቶም ኣብ መጻወድያ ፖለቲከኛታት ኣትዮም ብፖለቲካዊ ርእይቶኦም ስለ ዝተፈላለዩ ክወናጀሉን ክረሓሓቑን ጽልኢ ክዘርኡ ወጊሑ ዝዓርቦም ዘሎ ገለ ነብሶም በዚ ክርእይዎን ተሓገዞም ብምሕለየ። ብዙሓት ተቃዋምን ደጋፍን ኮንካ ብሰላም ምፍልላይ ኣይከኣልን እዩ። ቀጻል እንተ ተራኺብካን እንተ ተዘራሪብካን ባእሲ ዘይተርፍ እዩ። ኤርትራውያን ብባህሪና ኣይንጻወርን ኢና ንዝብሉ ድማ ከም ዝከኣል ንምምስካር እዩ። ተስፋ ገብር ሓደ መዓልቲ ብድምፆም ተመክሮኦም ከካፍሉና። ብዙሓት ደገፍቲ መንግስቲ ኤርትራ ንመንግስቲ ኤርትራ ብምድጋፎም ንኤርትራ ልዕሊ ሰቦም ዘበርክቱ ዘለዉ እዩ ዝመስሎም። ካብኦም ዝተፈለየ ሓሳብ ንዘለዎም ወያነ ይብልዎም። እቶም ካብኦም ዝረሓቑ ተቃወምቲ ኸኣ ንሶም እውን ብጸርፊ ካብኦም ኣይሓምቁን እዮም። ብኽልቲኡ ወገን ምትህርራምን ምፍርራዕን እውን ዘይሕፍር ኣገባብ ቃልሲ ዝተሓስበ ይመስል። ከም ዕቱብ ጉዳይ እንተ ዘይተዘቲሉ ድማ ኣንፈቱ ዘተሓሳስብ እዩ። ኤርትራውያን ኣብ ንሓድሕዶም እምበር ዋላ ይበደሉ ምስ ካልእ ኣሕዛብ ኣይበኣሱን እዮም ዝብል
ዕቱብ መጽናዕቲ ዘድልዮም ዘሰክፉ ሓበሬታታት እውን ኣለዎ። ስለምንታይ ኤርትራውያን ኣብ ንሓድሕድና ንነፋፈግ ኣለና? ገሊኦም ኤርትራውያን ከዓ ባእሲ ፈሪሆም ኣብኡን ከለዉ ይረሓሓቑ ወይ ድማ ግድን ዘራኽብ እንተረኺቦም ኣይትንክፈካኔ ኣይትተንክፈኒ ብዝመስል ጥበብ ተጠንቂቖም ይዘራረቡ። ብዛዕባ ብኤርትራ ዘሎ ሽግር ጠንቁ ኣለሊኻ ፍታሕ ኣብ ምቕራብ ግጭት ከይስዕብ ኣይዕልሉን እዮም። ከም ኣጋጣምን ተተላዒሉ ፖለቲካ ኣየድልየናን እዩ ነቋርጾ ዝብሉ ወራዝት ዝመስሉ ኣለዉ። ከይተዛረብካን ከይተላዘብካን ደኣ ፍልልያትካ ብኸመይኻ ክትፈልጦምን ክትሕዞምን። ብመሰረቱኸ ዘይጸዋር ሕብረተሰብ ከመይ ኣቢሉ እዩ ብሓባር ግድላቱ ክፈትሕ ዝኽእል? ኩልና ኤርትራውያን ናይ ሎሚ ዘይኮነ ናይ ትማሊ ዘይሰራሕናዮ ዕዮ ገዛ ኣለና። إذاعة الرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን። ዘኸበርኩም ሰማዕትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብ ፈጺምና ኣለና። ሬድዮ ኤረና